سلام كم يتقونوا لمن كم تلمودوز محارو ميديا عزرارتو زلو زعباتات كندرينا بايتا جيتاچو ردا حويسو لوخات ኢትዮጵያ زعافه ጉጅላ አብደብ ኤርትራ ወደት የከይድለው لعلوت سبب سلطنات بلصقنا ناب عسب صقع تركب كتما بوري عدت كغبرون كلو إيران أما عرفون فرتي باصع كم زعلبا يغلصالو نعم كابخا خمزي نصبري نازبل كابز سلطنه زبحال سب كا كومو نصبي يبلنا محبرسبنا نسب تسكيمو خير يبلون اش زيومن كالاتومن كندرينا سنة مكتال أشي بيت سبستي كمة فيديو كهان حدا مدني أبدو بيت إرترا جيتا ردان كالتنا إثيوبيا مرة حويسن عدت نجوري ركو استي حدا مدني تحطاتي لنا الملس بايتا جيتاچو ردا حويسو لوخات ኢትዮጵያ زعافه ጉጅላ አብደብ ኤርትራ ወደት የከይድለው ተማልካ ወደ ባሰብ 80 ኪሎ ሜትር ሄው ዝርከብ ግንባር ቡሬ ወደ ዘካይድ ኮይኖም ሎም ድማ ከባሰብ 35 ኪሎ ሜትር ሄው ዝርከብ አቢዱ ወረዳ ጊርፎ ሰባል ቦታ ወደት የከይድለው ማርሻል ብርሃኑ ጁላ ዝመርሖ ጾጽ አኺባ ላዕሎታ ዘሰራዊት ኢትዮጵያ በሰመራ ከምስተኻይድ ተፈሊጦም ተማልሰሉስ አብታ አኺባ ተሳቲፎም ዘለው በመልኦም ላዕሎታ ዘሰራዊት ኮነ ላዕሎት ሓለፍት ድሕንነት ኢትዮጵያ ካብ ኦሮሚያ ክልል ዝምዘዙ ኮይኖም ካብ ድሕንነት ሲሳይቶላን ወርቆ ጋቻን ሰርኸቡን ትኾን ካባዝ ሰራዊት ድማም ነኢታማጆር ሾመ ብርሃኑ ጁላና ዛዚ ኃይል አየር ይልማ መርዳሰን ሓውሹ ተረኺቦም እዮም ቅድሚ አኺባ መጀመሩም አይታ አደም ፋራ ሐብስ ቦታ ተረኺቦ ሹዕኑ ሹዕ ተመልሱን አዲስ አበባ ኸይደ ብዝነበር ልዋን ንምኽትል ኢታማጆር ሾመ አበባው ታደሰ ኾነ አምሐራ ክልል ትውልድ ዘሎ ካለ ዘር ላዕሎ አዛዝ ሰራዊት ኢትዮጵያ አብዛ አኺባ ይተረኺበን ተባይሉ ዘሎም እዛ አኺባን መኽዋልን ምድንጋርን በልጽግና ዞማ አዘዝቲ አብዝ ተፈራለይ ቦታታት አብ ስራሕ ከም ዘለው ከምስል ዜናታት ሓሶት ናፈኖ ዝርከብ ኮይኑም ቅድመ ሓደ ሰሞን ወን ተመሳሳለ አኺባ በደብረ ዘይት ተኻይዱ ከም ዝነበረን መፍላጥ ተኻይዱሎም አብ ዝተፈላልዩ ክባብታት ኢትዮጵያ ኩናትን ምረቃን ከተአናገዱ ዝቆኑ ይልዓልወት ሰበ ስልጣናት በልጽግና ናብ ዓሰብ ጸግዕ ትርከብ ከተማ ቡሬ ዑደት ክገብሩን ከለው በሚኒስተር ጌዲዮን ጢሞቴዎስ ዝተመርሐ ልኡኽ ድማ በጽዑቕ ሸመተ ዲፕሎማሲ ተጸሚዱ ምህላው ጸብጸባት ይረድኦም ትማል 11 ጥቅምት 2018 ዓመተ ምህረት ውጥረት ኢትዮ ኤርትራ በዝለዓለ ጠርዝ በጽሒላ ብዘለዋን ሓላፊ ድሕነት ኢትዮጵያ ሬድዋን ሁሴን አመኻሪ ቀዳማይ ሚኒስተር ጉዳያት ምብራቅ አፍሪካ ጌታቸው ረዳን ላዕሎታ ዘሰራዊትን ኢትዮጵያን ዝርከቦም ሓለፍቲ ክልል ዓፋርን ናብ ናይ መወዳእታ ወሰን ዓሰብ ትርከብ ከተማ ቡሬ ኣትዮም እቲ ኣብ ናይ መወዳእታ ግንባር ቡሬ ዝግበር ዘሎ ዑደት ንምንታይ ዕላማ ምዃኑ እኳ እንተዘይተነፀረ ድሒሮም ድማ ትልኡኽ ምስ ላዕሎት መራሕቲ ዲሞክራስያዊ ውድብ ዓፋር ቀይሕ ባሕሪ ከም ዝተዛተዩ ተሓቢሩ እዮም ብሚኒስትር ጌዲዮን ጢሞቴዎስ ዝተመርሐ ልኡኽ ብወገኑ ኣምባሳደር ሩስያ ብኣዲስ አበባ ኤቭጌኒ ተርኪን ብምጥቃስ ዑደቶም ዲፕሎማስያዊ ዝምድናታት ዘጠቃልል ከም ዝኸውን ገሊፆም ዶክተር ጌዲዮን ጢሞቴዎስ ጽባሕ ምስ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ክዘራረብ መደብ ከም ዘለውን ተመላኺቱሎም እዚ ኣምባሳደር ወሲኹ በሚኒስትር ጉዳያት ወጻኢ ዝምራሕ ልኡኽ ኢትዮጵያ ኣብ ሞስኮ ብጽንሓለዋን ኣብ ክልታዊ ጉዳያት ዓሚቕ ምኽኻር ክካየድ ተስፋ ከም ዘለዎን ብምግላጽ እዚ ዑደት ኣብ መንጎ ሩስያን ኢትዮጵያን ዘሎ በርክን ንግዲ ኢንቨስትመንትን ቴክኖሎጂካዊ ምትሕብባርን ኣብ ዝለዓለ ደረጃ ንምዕባይ ዝዓለመ ክብል ገሊጹ እዮም እቲ ብረት ኣልዒሉ ኣንጻር ኣብ ልዕሊ ህዝቢ ኤርትራን ደንካልያን ኮነ መላእ ህዝቢ ኤርትራ ናይ ብሔራዊ ምጽራይ ግብናት ዝፍጽም ዘሎ ዝበሎ ስርዓት ሲያሳ ብቅላስ ዝርከብ ዲሞክራሲያዊ ውድብ ዓፋር ቀይሕ ባሕሪ እውን ሰራዊቱ ኣብ ቀረባ እዋን ናብ ኣንፈት ዓሰብ ከም ዘግዓዝን ሓደሽቲ ናይ ሰራዊት ምውዳብ የጠናኽር ከም ዘሎ ምግላጽና ዝዝከር እዩ ቅድሚ መዓልታት ዝወፀ ጸብጻብ ዘኢኮኖሚስት አፍሪካዊ መልካዊ ስርዓት ኣብ ናይ ህልውና ቅልውላው ይርከብ ኢሉ ኣብ ዘርጉሕ ሓዱሽ ጸብጻብ ወታደራዊ ልዕልና ኢትዮጵያ ብዝሕዚ እዋን አንጸባሪቑ ድሕረት ሃገር እንተዝኸውን ኤርትራ መመሰለ ዝብል ኣዘራራቢ ሓሳብ ኣቐሚጡ ጸላእቲ መንግስቲ ኢሳያስ አፈወርቂ ካብ ዝኾነ እዋን ላዕሊ ተዳኺሙ ከም ዘሎ ዝኣመኑ ይመስሉ ዝብል ጸብጻብ ዘኢኮኖሚስት ኣብዚ እዋን ቀዳማይ ሚኒስትር አብይ አሕመድ ወደባት ቀይሕ ባሕርን ኤርትራን መቆጻር በግልጽ ድሌቱ መግላጹ ይረዳም ብዙሓት ድማ ነቲ ስርዓት መግረሳስ ከም ዝሓስቡ ካብ ዝሓሊፉ ቀዳማይ ሚኒስትር አብይ አሕመድ ኤርትራ ናብ ኢትዮጵያ ተቐሊሉ ከእትዋ ክሓስብ ከም ዝኽእል መልኪቱ ዝጸብጻብ ምዚ ተኣሳሲሩ ብዓረብ ኤምሬት ሓይለ ሰብ ንዝዋፍራ ዊንግሎንግ ሓዊሱ ብርክት ዝበላ ድሮናት ማእኸልና በሰመራን ጎንደር ምኾን ካብኡና ተላዕላውና ብትግራይ ተኸታታሊ ዳህሳስ እናካየዳ ምዃነን ይፍለጥ ዓረብ ኤምሬት ድማ ብድሮናት ኣጥዋርን ዋትን ፋይናንስን ካብ ትገብሮ ኢዳታውነት ብተወሳኺ ብሓይሊ ሰባውን ቀጥታ ትዋፍራላ እዚ ከምዚ ኢሉን ከሎ ሰለስተ ኣምባሳደራት በልጽግና ኣብ ኣሜሪካ ፖለቲካዊ ዕቁባ ሓቲቶም ድማ ተባሂሉሎ ወይዘሮ ኣስቴር ማሞ ኣብ ሚኒስትር ጉዳያት ወጻኢ ተሓበሪት ክላስተር ሰናይ ምሕዳር ነበር ድሕሪ ድማ ምክትል ኣምባሳደር ኣብ ኣሜሪካ ኮይና ትመዚዛ ዝነበረት ዕቁባ ከም ዝሓተተ ተገሊጹሎም ኣይተ ዓብዱልዓዚዝ መሐመድ ሚኒስትር ፋይናንስ ነበር ኣምባሳደር ኢትዮጵያ ብጅቡቲ ኣተሓበሪ ቆንስል ኢትዮጵያ ኣብ ሚኒሶታ
እውን ተመሳሳሊ ዕቁባ ከም ዝሓተተ ተሰሚዑሎም ኣምባሳደር እውነቱ ብላታ ኣምባሳደር ኢትዮጵያ በቤልጅየም ነበር ኣብ ኣሜሪካ ፖለቲካዊ ዕቁባ ሓቲቱ ቅድሚ ሓደ ሰሙን ሰለስተ ኣባላት ባይቶ ወከልቲ ህዝቢ እውን ዕቁባ ከም ዝሓተቱ ይፍለጥ أشبيت كم تزسمع عمي مثل ذلكم حسب نايزو فيديو أو كومنت كتبت خليهم أزيل بيت سبستين أفتي زغط المدبي كوسدوكم. لأن سنة أنا زارة وزربا أسكن اسمعيها. عشان سلزقنا كاب عشريناتو أي مهارني لا تسوى يقع نأدقي حاسب كايو ناب حمودو نسلت أنا معيد كايو ناب لمادو. عبزي أجن فنان سلت أنا ترايكون بملؤهم أتهم نسلت أنا زدق في بملؤهم كم يوم. حقني عراقي خلت يقع نناتكاهي بيقع عرقك كازلو نشمقلك كاينا زلنا ندابل كان تحرقلت تحزننا عليك أي كوني عايز تحزنني خلت إيدي فنون نبلك له خان عايز تحزن إيدي بلك له خان عايز كتحزن ترى أخوان كان أيكلتي إيدي خاف تحزن لك بقدامي نجيرهم هنا نزي أقول لاسب أخريفو زود داسر أنا حجي كون أخريفو نمسك لنا إتكحزاي تقول نزي أقول لاسب دباب بعواي سلطان لكن استي يقدف سبات هيقدف ميديا يقدف سلطان زي تنقفوا سبالو سلازي بليس بجاهم تيوم أمونغو قلت أتو سبات قدفونا بكا أتوم أمونغو زعاتو زلو سبات السون بعلم ناي سلطنة تختلتي سلطنة زجبرا زلو بمولو جبري دقفتن سلطنة زغفتها بمولو فيديو ناي حميت ناي صرفي ناي منشاو قالسي ناي مسلا مثل دخنا نسون قالسن قالس لنا يوم زبل زلو سلطنة تراي انتاي كبلنا يو ويكا انتاي كإززنا يو إلهم يصبيمو صرفت تباهيلهم كيدهم يصرفوا كلوها نعخا تراي كونه سبيتها زفلطوا تخينهم دقها زفلطوا تخينهم نبوملهم الماما حمد يغبروا سلطنة بينو تراي كونه فنان سلازي دمايز ازون قدف زبلوها زلو سبات نتنساتهم زغبروا زلو كتقال علهم سلازي فرقوا ايوم سكنت أنا نجيركم يزي كجمرة كلهم حسيبة أوريدة أديبة انتاي دامي كل وي خير ولا برسوناليتي ناتي ولا بده شانلي ولا أبكر محجز صرحة زنبوركو صرحات انتاي عنوات كمتسي خلي أوريدة أديبة كابتي كسارو مخصوبي يبزح بقى زي أقول داي زي ربحة سلا تعب خبتها كسارة زي أقول داي زي مسمرة تحزال لواجي أتيزنو بزح نجار كم زخسرن في إني كنا هو بزح نجار يخسرك أيو جن زخر سرك اتهم نسلطن زعما سولو سبات كاب جزاخا ان سبسكرايب غيرهم يوم كخدو زخلو مر امنم ابيوتكا منم زوسكو ነገር የለ ግድፎ አን ሰብስክራይብ በመግባር ጥራይ ዘይኮነ ዋላ ንዓመታት ምሳኻ ዓርካኻ ኮይኑ ዝኸይድ ዝነበረ ኣብ ልዕሊ ሰልጠነ ዝኾነ ነገር ተዛሪብካ ኢሉ እንድሕር ዝኩር ተኮይኑ ሕርክነቱ ዋላ እንተ ተረፈካ ምንም ጸገም የለን ኢለ ይሐስብ ማለት እዩ ግን መልክዕ ደላይ ፍትሕሲ ንመን መስል ዝባሃል ግን ንሰልጠነ ከም ዝመስል ግን كيترس أتوم جدف زبلوخا زلوخا الصوم بعدين. بعد سباز دولكم لا يالهم خبرتي هذا اللي كهانات كيترى فقط التسلسل دولكم لا يالهم غير علىكم مهالهم تقول دايش لسترد عني أنا هذا أباهم زلنا أخبرت سلا جلس دلوخي أمبر مع التليفونات تقول نزلوا بعد بيسبح كلي فلت إيه خنان كابخا خمسين صبري نازل كابز سلت أنا زبهال سب كأخو مخن صبيبلنا محبر سرنا نسب تسكيموا خير يقولون بزعبا إذا كهانات كيتركوا دويلهم ملي تبلا زلخا نعيون زقطنت النجاريا بزخونه جن ازوم كهانات سي نمنتا يوم نعاي ولا نعال وي كان خالوتون جدفو ايتتنكفو وي كايتزاربو زبلو زلو نحدث صلول ابكندي تنقف نحدث صلول ابكندي جيجا تجبر الله زبلوس نزي صلول زي تصليلولو الوم نز تزاربو زبلو بمولهم سي نمنتاي جدف يبلولو انا ولا حد تيو كردان زي كان بزخونه جن أبزا ساعات زيا تجبر زلا بمولوسي جدف زبلو خازلو بلا كالو تحبابرتي ناتو سباتين ولا كهناتون كونو كل كوين مخنياتو إذا سوز جبرو زلو جبري جيجا زي ولون تخينهم نهجدف سي جيجا جبرالو هاجرنا فتح سينوا إلهم كزاربس بين أي موراليهم كم إلهم كزاربو زجبا زبل موجة اللي استنبت. بزيك سام معاسينا إذا قاس هيجر بوين خير. أرسنا بس بزلي خجلت زلو. كافي يبدأ قفتنا يقدف كمان أمينكم كتمتوا زقباكم بس بزي مقالستهم صلاتهم كتقبروا كافتا عبد البر يقدف زلو كمان كابو منا خنا متص زقبانا نعو بكا عندنا استرمس يا زلا
ናይ ሓሳብ ፍልልይ ዘይብልና ስለምንታይ ኢና ተሃላሊኽና እስኹም ኣብቲ ሓደ ደንበ ንሕና ኣብቲ ሓደ ደንበ ተባሂልና ንዕኦም ከማ ናባና ከነቕርቦም ዝግባአናስ ንዓና ኸ ፀላእትኩም ክትገብሩና ኣይ ፍናን እዚ እንዲሁ ቃልሲ ትክክለኛ ቃልሲ እሱ ኮይ ቃልሲ ደላይ ፍትሕሲ ንሰልጠነይ ዝመስል እየ ዝብል ኣነ ኸዓ ምክንያቱ ሰልጠነይ ክጋገ ከሎ ስቕ ዝበለ ሰብሲ ዋላ ለባም ይኹን ዋላ ምሁር ይኹን ሲ ኣነ ለባም ኢለ ክሓስቦ ወይ ምሁር ኢለ ክሓስቦ ኣይክእልን እየ እንታይ ኮይኑ እዩ እዚ ኩሉ ደላይ ፍትሒ ኣብ ልዕሊ ስርዓት ግደፍ ኣፉ እናወጣወጠ ስርዓት ግደፍ ይጥፋእ ይደምሰስ ክብል እናውዓል ሰልጠነ ክጋገ ከሎ ጌጋ መባልሲ ንምንታይ እዩ ፈሪሑ ርዒዱ ንምንታይ ምክንያቱ ንዕኦም ስለ ዝመስል ንሱ ስለዚ ኣነ ኖንዶ ንደገፍቲ ህግደፍ ናብ ደንበ ፍትሒ ተመፅእ ምናልባት ደንበ ፍትሒ ናብ ደንበ ህግደፍ ከይዶም ምናልባት ፖለቲካ እንተሰርሑስ ዝሓይሽ ዝመስል ኩነታት እዩ ተፈጢሩ ዘሎ ክብል ደሊ ብሩክ መዓልቲ እሺ ቤተሰብ ከምቲ ዝሰማዕኩም ይመስል ዘለኩም ሓሳብ እውን ኣብ ኮመንት ክትቡ ትኽእሉ እስቲ ናብቲ ዝቕፅል መደበይ ክወስደኩም ንሱ ግን ኣብዚ ሕዚ ሰዓት ተራጊፈን ወይ ከዓ ዓሪፈን ዝበሃላ ዘለዋ ናይ ኢምሬት ኣየራት ኣብዚ ማሕበራዊ ሚድያ እውን ኣዘራርቦ ኮይኑ ይርከብ እስቲ ሓደ መደብ ኣሎ ተኸታቲልና ንመለስ ፈርቲ ኢራን ኣብ ኤርትራ ማዕርፎ ነፈርቲ ባፅዕ ከም ዝተረኣየ ይግለጽ ኣሎ ሰራዊት ኢራን ዝጥቀመለን ምዃነን ዝተገልጸ ነፈርቲ ኢራን ኣብ ማዕርፎ ነፈርቲ ባፅዕ ከም ዝዓለባ ይግለጽ ኣሎ بمسرت كاب زحلف السنبات 19 ጥቅምቲ ጀሚሩ ካብ ሳተላይት ብዝተወስዱ ስእልታት እተን ሰራዊት ኢራን ከም ዝጥቀመለን ዝተገልጸ ነፈርቲ ኣብቲ ማዕርፎ ነፈርቲ ከም ዝተረኣየ ድሕሪ ምግላጽ እዩ በዚ ኸኣ ኤርትራ ብሰንኪ ኣብ ቀርኒ ኣፍሪቃ ዝመጽእ ዘሎን ኩሉ ኩነታትን ኢትዮጵያ ኣብ ጉዳይ ቀይሕ ባሕሪ ንዘለዋ መርገጺታት ብዝተኣሳሰር ሕጋዊ ግዝኣታዊ ክብራን ሓይላን ንምውሓዝ በወግዒ ኣብ ናይ ምክልኻል ዓቕማ እትገብሮ መምሕያሻት እኳ እንተዘይተገልጸ ምዕቡላት ኣፅዋራት ካብ ወጻኢ ትጓረት ምህላዋት ዘርኢ ምንቅስቓሳት ከም ዝኾነ እዩ ዝግለጽ ዘሎ ኣብ ዝሓለፈ ክረምቲ ካብ ሓምለ ጀሚሩ ሃገራዊ ማዕርፎ ነፈርቲ ባፅዕ ዝተፈላለዩ ናይ ጽዕነት ነፈርቲ ክእንግድ ምጽንሑ ዝተፈላለዩ ዘይወግዓውያን ናይ ወጻኢ ናይ ሳተላይታት ምስልታት ምርኩስ ብምግባር መንግስቲ ኤርትራ ኣብ ደቡባዊ ሸነኸት ሃገር ዝገብሮ ዘሎ ወተሃደራዊ ምንቅስቓስ ይገልጹ ኣብ ዘመናዊ ኣጽዋር ሓይሊ ኣየር ኤርትራ ክሳብ ሕጂ ብመንግስቲ እኳ መግለጺ እንተዘይተዋሃበሉ ኣብ ዝተፈላለዩ ሃገራዊ ኣጋጣሚታት ብዝረኣዩ ፍጻሜታት ግን ዓቕሚ ምክልኻል መሬትን ባሕርን ብዘመናዊ መሳርሒታት ዝተሰነየ ምዃኑን እዚ ናይ ሕጂ ንጥፈታት እውን ከምቲ ካልኦት ጎረባብቲ ሃገራት በወግዓውያን ማሕበራዊ መራኸቢታት እኳ እንተዘይተገልጸ ኤርትራ ብተግባር ዓቕሚ ምክልኻላ ኣብ መምሕያሽን ዘመናዊ ምግባርን ተጸሚዳ ምህላዋ ዘርኢ ምዃኑ ተንተንቲ ፖለቲካ ዞባ ቀርኒ ኣፍሪካ ይገልጹ እሺ ቤተሰብ ከምቲ ዝሰማዕኩም ይመስል ናይዚ ቪድዮ ዘለኩም ሓሳብ ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም ብኻሊእ ቪድዮስ ከዓ ንረኸብ በብዘለኹም ይመችኹም እዚ ቪድዮ ተተመችኩም ሰብስክራይብ ምግባር ኣይትረስዑ ደቅኖ ሰብስክራይብ ምግባር አይትረስዑ ይመችኹም شر أسي شر لايك